ከመይ ተምስዩ ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ረቡዕ 23 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ንዕድም። ጴጥሮስ መንግሴ፣ ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ምስ ሚኒስተር ጉዳያት ወጻኢ ሪፓብሊክ ቤላሩስ ተራኺቡ ኣብ ምምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዩ። ኤርትራውያን ነበርቲ ቱርኪ መስራቲ ዋዕላ ማሕበረኮም ኣካይዶም። ኣብ ንኡስ ዞባ ኣፍዓበት ኣድማዒ ማእቶታዊ ልምዓት ይካየድ ኣሎ። ፈረንሳ ንኒጀር ንምጥቃዕ ክሊ ኣየር ኣልጀርያ ክትጥቀም ዘቕረበቶ ሕቶ ተቐባልነት ከም ዝሰኣነ ተገሊጹ። ሩስያ ኣብ ሰሜናዊ ምዕራብ ሶርያ ብዘካየደቶ ደብዳብ 26 ሽበራውያን ከም ዝተቐትሉ ተሓቢሩ። ኣብ ፔሩ ዝርከብ ንጡፍ እሳተ ጎመራዊ እምባ ኡቢናስ ኣብዚ ሳልስቲ እዚ ዳግማይ ነቲጉ። ፕሬዚደንት ኢሳያስ ኣፈወርቂ ምስ ሚኒስተር ጉዳያት ወጻኢ ሪፓብሊክ ቤላሩስ ተራኺቡ ኣብ ምምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዩ። ወከልቲ ሚኒስትሪ ዜና ዝለኣኾ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቂ ሎሚ ኣብ ሰዓታት ፍርቂ መዓልቲ ምስ ሚኒስተር ጉዳያት ወጻኢ ሪፓብሊክ ቤላሩስ ሰርጌ ኣሌይኒክ ተራኺቡ ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ጉዳያትን ዘትዩ። ኣብዚ ኣብ ከተማ ጆሃንስበርግ ዝተኻየደ ርክብ ሚኒስተር ሰርጌ ኤርትራን ቤላሩስን ተመሳሳሊ ሓባራዊ ታሪክ ከም ዘለወን ብምጥቃስ ዝመጽእ ወርሒ መስከረም መበል 25 ዓመቱ ዝመልእ ምምስራት ወግዓዊ ዲፕሎማስያዊ ዝምድና ክልቲአን ሃገራት ናብ ተጨባጢ ናይ ምትሕግጋዝ መድረኽ ንምስግጋሩ ብወገን ሃገሩ ንዘሎ ድሌትን ድልውነትን ኣረጋጊጹ። ሚኒስተር ሰርጌ ኣስዒቡ ሃገሩ ኣብ ኢንዱስትሪ ብሓፈሻ ሕርሻዊ ኢንዱስትሪ ድማ ብፍላይ ኣጥርያቶ ዘላ ዓቕሚ ከምኡ እውን ኣብ ጽላት ዕደና ዘለዎ ሃብታም ተመክሮን ፍልጠትን ምስ ኤርትራ ንምልውዋጥ ቅርብቲ ምዃና ብምርግጋጽ ነዚ ንምስላጥ ብደረጃ ላዕለዋይ ጽፍሒ ዝግበር ምብጽጻሕ ክካየድ ከም ዝደልዩ ኣነጺሩ። ንግዳዊ ዕድላት ንምድህሳስ እውን ምስ ኤርትራ ብጥቡቕ ክንሰርሕ ንደሊ ኢና ዝበለ ሚስተር ሰርጌ ቤላሩስ ኣብቶም ብሓባር ዝልለዩ ዓውድታት ትምህርትን ስልጠናን ንኤርትራውያን ዕድላት ከም እትህብ ሓቢሩ። ፕረዚደንት ኢሳያስ ኣፈወርቂ ብወገኑ ንኣገዳስነት ናይቲ ርክብ ኣብ መጻኢ ንዝካየድ ምትሕግጋዝ ብምጥቃስ ሚዛናዊ ዓለማዊ ስርዓት ንምስፋን ኣብ ዝካየድ ጻዕሪ ብመገዲ ብሪክስን ካልእ ኣማራጺታትን ብሓባር ምስራሕ ከም ዘድሊ ኣነጺሩ። ኤርትራ ኣብ መዳያት ሕርሻ፣ ጸጥታ፣ ቴክኖሎጂ ዕደናን ካልእ መዳያትን ምስ ቤላሩስ ሓባራዊ ፕሮጀክታት ንምብጋስ ዘለዋ ድልውነት ብምግላጽ ድማ ብሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ኣብ ቀረባ ግዜ ከም እትልእኽ ኣረጋጊጹ። ሚኒስተር ሰርጌ ኣብ መወዳእታ ሃገሩ ንልኡኽ ኤርትራ ብሓጎስ ከም እትቕበሎ ኣረጋጊጹ። ኣብቲ ርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃ ኣቶ ሳልሕ ዑመርን ተሳቲፎም ነይሮም። እዚ ከምዚ ኢሉ እንከሎ ፕረዚደንት ኢሳያስን ምስኡ ዝተጓዓዘ ልኡኽን ኣብ ሰዓታት ድሕሪ ቀትሪ ናብ ሶዌቶ ብምጉዓዝ ነበርቲ ብዝገበሩሉ ብያታዊ ጸወታ ዝተሰነየ ኣቀባብላ ቤተ መዘክር ኔልሰን ማንዴላ፣ ታሪኻዊ ህንጻታትን ህዝባዊ ዕዳጋን በጺሑ። ካብ ከተማ ጆሃንስበርግ 40 ኪሎ ሜተር ርሒቓ እትርከብ ሶዌቶ ስርዓት ኣፓርታይድ ኣብ 1976 ኣብ ልዕሊ ጸለምቲ ሰላማውያን ደቀባት ህልቂት ዝፈጸመላ ታሪኻዊት ከተማ እያ። ጳውሎስ ነታባይ ምስ ተፈሪ ተኽለን ኣኽሊሉ ዘርዝግን፣ ጆሃንስበርግ፣ ደቡብ ኣፍሪቃ። ኤርትራውያን ነበርቲ ቱርኪ ብ20 ነሓሰ ኣብ ኢስታንቡል መስራቲ ዋዕላ ማሕበረኮም ኣካይዶም። ኣብቲ ዋዕላ ናይ ክብሪ ቆንስል ማሕየዲን መሓመድ ዓብደል ረሺድ ኣብ ዝሃቦ መብርሂ ኣብ ቱርኪ ዝነብሩ ኤርትራውያን ብብዝሒ ይውስኽ ስለ ዘሎ መስራቲ ማሕበረኮም ምክያዶም ኣብ ኢስታንቡል ኣገልግሎት ንምርካብ ምስ ዓዶም ንምትእስሳርን ኣብ ኩሉ ሃገራዊ ንጥፈታት ንምስታፍን ኣገዳሲ ምዃኑ ገሊጹ። ሓላፊ ኣሰናዳኢት ሽማግለ እቲ ዋዕላ ኣቶ ክብሮም መልኣከ ብወገኑ ነቲ ዋዕላ ንምድላው ነዊሕ እዋን ከም ዝወሰደን እቲ ኮሚቴ ካብ ኤምባሲ ኤርትራ ኣብ ዶውሓን ማሕበረኮም ኤርትራውያን ኣብ ቀጠርን ሙሉእ ደገፍ ከም ዝረኸበን ገሊጹ። ኣብቲ ሙሉእ መዓልቲ ዝቐጸለ ዋዕላ ተሳተፍቲ ነቲ ማሕበረኮም ንምምዕባል ኣብ ዝሕግዙ ኣተኪሮም ሰፊሕ ዘተ ድሕሪ ምክያዶም ቅዋም ማሕበረኮም ኣጽዲቖምን ምምሕዳራዊ ኣካል መሪጾምን። ኣብ ዝተፈላለያ ከተማታት ቱርኪ ንዝካየዱ ንጥፈታት ንምምዕባልን ንምስፋሕን ድማ ውሳነታትን ለበዋታትን ኣሕሊፎም። ኣብቲ መስራቲ ዋዕላ ኣቶ ክብሮም መልኣከ ከም ፕሬዚደንት ማሕበረኮም ኤርትራውያን ነበርቲ ቱርኪ ኮይኑ ተመሪጹ። ፕሬዚደንት ማሕበረኮም ኤርትራውያን ኣብ ቀጠር ኣቶ ኣልረሽድ ያሲን ኣብ መስራቲ ዋዕላ ማሕበረኮም ኤርትራ ኣብ ኢስታንቡል ኣብ ዝሰደዶ መልእኽቲ ዮሃና ኢሉ። ኣብ ዝተፈላለየ ምምሕዳራት ከባቢ ንኡስ ዞባ ኣፍዓበት ቅድሚ ሰለስተ ኣዋርሕ ዝጀመረ ማእቶታዊ ንጥፈታት ልምዓት ብኣድማዕነት ይካየድ ከም ዘሎ ክኢላ ልምዓት ቡቕሊ ናይቲ ንኡስ ዞባ መንእሰይ ዓብዱራሕማን ያዕቆብ ገሊጹ። እቲ መደብ ልዕሊ 6,000 ጉልበት ሰብ ዘሳተፈ ኮይኑ፣ ንጥፈታት ምዕቃብ ማይን ሓመድን፣ ምስራሕን ምጽጋንን ከትርታትን ዛላታትን፣ ምስራሕ መጠነ ንኡስ ራህያታትን ካልእ ንጥፈታት ልምዓትን ዘጠቓለለ ምዃኑ ድማ መንእሰይ ዓብዱራሕማን ሓቢሩ። እቲ ኣብ ምዕቃብ ማይን ሓመድን ዘተኮረ ንጥፈታት ብጉጅለታት ይካየድ ከም ዘሎን ኣብ ምርጋእ መሬትን ምድፋእ እቶታውነትን ወሳኒ ምዃኑ ብምብራህ፣ ተሳትፎ ህዝቢ ብሓፈሻ ናይ ደቂ ኣንስትዮ ከኣ ብፍላይ ልዑል ምህላዉ ወሲኹ ኣረዲኡ። ተሳተፍቲ ኣብ ዝሃብዎ ርእይቶ ድማ፣ ዘካይድዎ ዘለዉ ስርሓት ኣብ ምዕቃብ ማይን ሓመድን ምክልኻል ፍግረ መሬትን ምህብታም ትሕተ ባይታዊ ማይን ኣገዳስነት ከም ዘለዎ ብምግንዛብ፣ ብሙሉእ ዓቕሞም ክቕጽልዎ ምዃኖም ብምርግጋጽ፣ ነቲ መደብ ንምዕዋት ዘድሊ ሓገዝን ምትሕብባርን ዝምልከቶም ኣካላት ከይፍለዮም ተላብዮም። ቤት ትምህርቲ ማእከላይን ካልኣይን ደረጃ ዓወት ዒላ በርዕድ ኣብ ሃገራዊ መልቀቒ ፈተና ዓመተ ትምህርቲ 2022-23 ልዑል ነጥቢ ዘመዝገቡ 17 ተምሃሮ ናይ መተባብዒ ሽልማት ተዋሂብዎም። ኣብቲ ኣመሓደርቲ፣ ሓለፍቲ ግንባር፣ ኣብያተ ጽሕፈት ሚኒስትርታት፣ ማሕበራትን ስድራ ቤት ዕዉታት ተምሃሮን ዝተረኽብሉ ብ19 ነሓሰ ዝተኻየደ ናይ መተባብዒ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ኣማኑኤል ሃብተሚካኤል፣ እቲ ገስጋስ መርኣያ ኣብቲ ቤት ትምህርቲ በብዓመቱ ብቕዓት ተምሃሮ ንምምሕያሽ ክካየድ ዝጸንሐ ሓያል ጻዕሪ ምዃኑ ጠቒሱ፣ ዝተሸለሙ ተምሃሮ ብቕዓቶም ብዝለዓለ ጻዕርን ስራሕን ክዕቅብዎን ከሐይልዎን ኣዘኻኺሩ። ካብቶም ልዑል ነጥቢ ዘምጽኡ 17 ተምሃሮ፣ 11 ደቂ ኣንስትዮ ምዃነን፣ 15 ድማ ብዲግሪ፣ ክልተ ተምሃሮ ድማ ብዲፕሎማ ከም ዝተዓወቱን ብምሕባር ድማ፣ ተሳታፍነትን ውሽጣዊ ብቕዓትን ደቂ ኣንስትዮ ኪኖ ተሳታፍነት ተወዳዳርትን ዓብለልትን እናኾና ይመጻ ከም ዘለዋ ዘርኢ ምዃኑ ኣፍሊጡ። ተሳተፍቲ ናይቲ ስነ ስርዓት ብወገኖም፣ ተምሃሮ ኣብዚ ናይ ቀዳማይ መድረኽ ዘመዝገብዎ ዓወት ክሳብ ናይ መወዳእታ ክዕቅብዎን ብልዑል ዲሲፕሊንን ተወዳዳርነትን ክቕጽልዎን ተተባቢዖም። ኣካያዲ ስራሕ ንኡስ ዞባ ዒላ በርዕድ ኣቶ መሓረና ተኽለኣብ ብወገኑ፣ መንግስቲ ኣብ ምምዕባል ዓቕሚ ሰብ ዝገብሮ ዘሎ ወፍሪ ኣዝዩ ልዑል ምዃኑ ጠቒሱ፣ ተምሃሮ ረኺቦሞ ንዘለዉ ርሒብ ዕድላት ትምህርቲ ሸለል ከይበሉ ኣብ ረብሕኦም ከውዕልዎን ሃገርና ኣብ ኩሉ መዳይ ብልጽግትን ዓባይን ንምግባራ ክጽዕሩን ኣተሓሳሲቡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ፈረንሳ ኣብ ልዕሊ ዕልዋ ዘካየደ ወተሃደራዊ ጉጅለ ኒጀር ከተካይዶ ንእትኽእል ወተሃደራዊ ስጉምቲ ክሊ ኣየር ኣልጄርያ ክትጥቀም ዘቕረበቶ ሕቶ፣ ካብታ ሰሜን ኣፍሪቃዊት ሃገር ተቐባልነት ከም ዝሰኣነ ማዕከናት ዜና ኣቃሊሐን። ኣብ ኒጀር ኣስታት 1,500 ወተሃደራት ኣዋፊራ ዘላ ፈረንሳ፣ እቲ ዝተኻየደ ዕልዋ ኣብታ ምዕራብ ኣፍሪቃዊት ሃገር ከተካይዶ ንዝጸንሐት ምዝመዛ ጸጋታት ዝዕንቅጽ ምዃኑ እዩ ዝግለጽ። መንግስቲ ኒጀር ምስ ፈረንሳ ዝጸንሖ ወተሃደራዊ ውዕላት ክስርዞ ድሕሪ ምውሳኑ፣ እታ ሃገር ሰራዊታ ክትስሕብ ክትግደድ ምዃና እዮም ናይ ቀረባ ተዓዘብቲ ዝጠቕሱ። ዳርጋ ብምሉኡ ሰደድ ማዕድናት ኒጀር፣ ብቐንዱ ድማ ዩራኒየም፣ ናብ ፈረንሳ ክካየድ ምጽንሑ ዝጠቐሱ ጸብጻባት፣ እታ ኤውሮጳዊት ሃገር ድሕሪ እቲ ዕልዋ ነቲ ሰደድ ክትስእኖ ከም እትኽእል ይእምቱ። ልዕሊ 17 ሚእታዊት ጠለብ ኤሌክትሪሲቲ ፈረንሳ ካብ ዩራኒየም ኒጀር ከም ዝሽፈን እዩ ዝግለጽ። ሎሚ 23 ነሓሰ ነፈርቲ ኲናት ሩስያ ኣብ ሰሜናዊ ምዕራብ ሶርያ ብዘካየደኦ ደብዳብ ብውሕዱ 26 ሽበራውያን ከም ዝተቐትሉ ሚኒስትሪ ምክልኻል ሩስያ ኣፍሊጡ። በቲ ኣብ ኣውራጃ ኢድሊብ ዝተፈጸመ ደብዳብ ብርክት ዝበሉ ካልኦት ከም ዝቖሰሉን ከቢድ ንዋታዊ ዕንወት ከም ዝወረደን እቲ ሚኒስትሪ ወሲኹ ሓቢሩ። በዚ ሓድሽ ደብዳብ ገለ ካብ ላዕለዎት ኣዘዝቲ ናይቶም ሽበራውያን ከም ዝተቐትሉ እዩ ዝቃላሕ ዘሎ። ነፈርቲ ኲናት ሩስያን ሶርያን ኣብ ዝሓለፈ ወርሒ ሰነ ኣብ ሶርያ ብዘካየደኦ ተመሳሳሊ ደብዳብ እውን ዓሰርተታት ሽበራውያን ከም ዝተቐትሉ ይዝከር። ሩስያ ካብ 2015 ብፍቓድ መንግስቲ ሶርያ ኣብታ ሃገር ወተሃደራዊ ምትእትታው ተካይድ ከም ዘላ ይፍለጥ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ፣ ካብ 2011 ኣብ ሶርያ ብእተካይዶ ዘላ ዘይሕጋዊ ወተሃደራዊ ምትእትታው ኪኖ ሰብኣዊ ክሳራታቱ ንምጭጫሕ ሽበራውያን ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ ይጠቕሱ። ኣሜሪካ ብጸጋታት ነዳዲ ሃብታም ምዃኑ ንዝግለጽ ሰሜናዊ ክፋል ሶርያ ተቖጻጺራ ከም ዘላ ጸብጻባት ይገልጹ። ኣብ ፔሩ ዝርከብ ንጡፍ እሳተ ጎመራዊ እምባ ኡቢናስ ኣብዚ ሳልስቲ እዚ ዳግማይ ብምንታጉ ኣብቲ ከባቢ ማሕበረ ቁጠባዊ ጸገማት ተኸሲቱ። በቲ ገና ዘይሃድአ ተፈጥራዊ ሓደጋ ኣብ ኣከባቢ ከቢድ ሃስያ ከም ዝሰዓበ ዝገለጹ ሰብ መዚ ፔሩ ብርክት ዝበሉ እንስሳታት ከም ዝሞቱ እውን ኣረዲኦም። ክሳራታት ክዛይድ ከም ዝኽእል ዝኣመተ መንግስቲ ፔሩ ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። እዚ ከምዚ ኢሉ እንከሎ፣ እቲ ነትጒ ዘበገሶ ክኸውን ከም ዝኽእል ዝተገልጸ ንኡስ መጠን ምንቅጥቃጥ ምድሪ ከም ተኸስተ ይቃላሕ ኣሎ። ኡቢናስ ኣብ ላቲን ኣሜሪካ ካብ ዝርከቡ ንጡፍ እሳተ ጎመራዊ ከባቢታት ምዃኑ እዩ ዝጥቀስ። ደቡብ ኣፍሪቃን ቻይናን ሓያሎ ንግዳውን ቁጠባውን ስምምዓትን ሓበራዊ ናይ ምርድዳእ መዘክርን ከቲመን። እዚ ስምምዕ ዝተኸተመ ፕሬዚደንት ደቡብ ኣፍሪቃ ሲሪል ራማፎሳን ቻይናዊ መዘኑ ሺ ጂንፒንግን ጎኒ ጎኒ እቲ ኣብ ከተማ ጆሃንስበርግ ዝካየድ ዘሎ መበል 15 ዋዕላ መራሕቲ ኣባል ሃገራት ብሪክስ ትማሊ 22 ነሓሰ ኣብ ምዕዛዝ ቁጠባዊ ሽርክነት ሃገራቶም ኣመልኪቶም ኣብ ዘካየድዎ ርክብ እዩ። ኣብቲ ርክብ ክልቲአን ሃገራት ኣብ ምምዕባል ትሕተ ቅርጺ፣ ጸዓት፣ ቱሪዝም፣ ትምህርትን ዲጂታላዊ ቴክኖሎጂን ስምምዓት ከቲመን። ፕሬዚደንት ደቡብ ኣፍሪቃ ሲሪል ራማፎሳ ኣብ ዝሃቦ መግለጺ፣ ቻይና ዝዓበየት ንግዳዊት መሻርክቲ ደቡብ ኣፍሪቃ፣ ደቡብ ኣፍሪቃ ድማ ኣብ ኣፍሪቃ ዝዓበየት ንግዳዊት መሻርክቲ ቻይና ምዃና ድሕሪ ምዝኽኻር፣ ኣብ መንጎአን ንዘሎ ንግዳዊ ፍልልይ ንምጽባብ፣ ፍርያት ደቡብ ኣፍሪቃ ኣብ ዕዳጋታት ቻይና ዘለዎ ውክልና ንምዕባይ መንግስቲ ቻይና መሪሕ ተራ ክጻወት ጸዊዑ። ፕሬዚደንት ሺ ብወገኑ፣ ኣህጉራዊ ምዕባለታት ብዘየገድስ፣ ክልቲአን መሻርክቲ ሃገራት ክልተኣዊ ምሕዝነታዊ ምትሕግጋዘን ንምድልዳል ብወገን መንግስትን ህዝብን ቻይና ንዘሎ ድልውነት ኣረጋጊጹ። ፕሬዚደንት ሺ ብተወሳኺ፣ ተሳትፎ ደቡብ ኣፍሪቃ ኣብ ዞባውን ኣህጉራውን ጉዳያት ክዓቢ ጸዊዑ። ኣሜሪካ ኲናት ዩክሬን ብሓፈሻ፣ ጸጥታዊ ውድቀት ምዕራብ ኤውሮጳ ድማ ብቐንዱ ዘጋድድ ትኽተሎ ዘላ ፖሊሲ ክትቅይር ብዝተፈላለዩ ወገናት ብሓፈሻ፣ ብሩስያ ድማ ብቐንዱ ንዝቐርበላ ዘሎ ጻውዒት ገና ጽማም እዝኒ ሂባቶ ትጓዓዝ ከም ዘላ ተቓሊሑ። እዚ ዝተገልጸ ኣሜሪካ ኣፓቺ ዝተሰምያ 96 ናይ ወተሃደራዊ መጥቃዕቲ ሄሊኮፕተራትን ኣጽዋርን ዘጠቓለለ ኣስታት 12 ቢልዮን ዶላር ዝዋግኡ ወተሃደራዊ ንዋት ንፖላንድ ክሸጠላ ንዝተበጽሐ ውዕል ባይቶ እታ ሃገር ከም ዘጽደቖ ድሕሪ ምቅልሑ እዩ። ብመሰረት ውዕል ኣሜሪካ ነታ ኣብዚ ዓመት እዚ ጽላት ምክልኻል ንምድልዳል 34 ቢልዮን ዶላር ሰሊዓ ዘላ ፖላንድ ካልእ ዝተራቐቐ ኣጽዋርን ሚሳይላትን ንክሸጠላ ወጢና ከም ዘላ እዩ ዝሕበር። ኣብ ዝሓለፈ ዓመት እውን ፖላንድ 250 ዘመናውያን ታንክታት ካብ ኣሜሪካ ንምሽማት ናይ 1.4 ቢልዮን ዶላር ውዕል ምኽታማ ይዝከር። ንዩክሬን ገዚፍ ወተሃደራዊ ደገፍ ካብ ዝገብራ ኣባላት ኔቶ ዝኾነት ፖላንድ ምስ ቤላሩስ ኣብ ዝዳወባ ከባቢታት ጽዑቕ ወተሃደራዊ ምንቅስቓሳት ተካይድ ከም ዘላ ኔቶ ብወገኑ ኣብታ ሃገር ዘዋፈሮ ሰራዊትን ኣጽዋርን ኣብ ዝሓለፈ ቀረባ ኣዋርሕ ከም ዝዛየዶ ይግለጽ። በዚ ድማ ፖላንድ ሓዳስ ግንባር ምትፍናን ኔቶን ሩስያን እናተባህለት ትግለጽ ኣላ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ፕሬዚደንት ኢሳያስ ኣፈወርቂ ምስ ሚኒስተር ጉዳያት ወጻኢ ሪፓብሊክ ቤላሩስ ተራኺቡ ኣብ ምምዕባል ክልተኣዊ ዝምድና ሓበራዊ ኣገዳስነት ዘለዎም ጉዳያትን ዘትዩ። ኤርትራውያን ነበርቲ ቱርኪ መስራቲ ዋዕላ ማሕበረኮም ኣካይዶም። ኣብ ንኡስ ዞባ ኣፍዓበት ኣድማዒ ማእቶታዊ ልምዓት ይካየድ ኣሎ። ፈረንሳ ንኒጀር ንምጥቃዕ ክላየል ኣልጀርያ ክትጥቀም ዘቕረበቶ ሕቶ ተቐባልነት ከም ዝሰኣነ ተገሊጹ። ሩስያ ኣብ ሰሜናዊ ምዕራብ ሶርያ ብዘካየደቶ ደብዳብ 26 ሽበራውያን ከም ዝተቐትሉ ተሓቢሩ። ኣብ ፔሩ ዝርከብ ንጡፍ እሳተ ጎመራዊ እምባ ኡቢናስ ኣብ ሳልስቲ እዚ ዳግማይ ነቲጉ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።